ሰላም ክቡራትን ክቡራንን ተኸታተልትና ኣብ ታሪኽ ኤርትራ ዘተኮረ ብፍላይካ ኣብ ካልኣይ ኩናት ዓለም ኣገዳስነት ኤርትራ ማዕረ ክንደይ ከም ዝነበረ ዘዘንቱ ዛንታ ሰለስተ ክፋል ኣቕሪብናልኩም ኣለና። ንሎሚ ኸ ራብዓይ ክፋሉ ከነቕርበልኩም ኢና። ንኤርትራ ንምግዛእ እንግሊዝን ኢጣልያን ኣብ ጥንቁል ለሓስ ንዘካይድዎ ውግእ ድማ ንሎሚ ከነቕርበልኩም ኢና። ሰናይ ምክትታል። እስራን ሓሙሽተን መጋቢት 1941 ዓመተ ምህረት ወጋሕታ ሰዓት 4:45 ማለት 5:40 ጎደል ናይ ንግሆ ናይ መወዳእታ 0 ሰዓት ኮነት። ኣብታ ሸነኽ ምዕራብ ቁልቁለት ጥንቁል ለሓስ ትረአ ገለርያ ባቡር ምድሪ ተሓቢኡ ዝነበረ ህንዳዊ ኣጋር ብርጌድ ናብቲ ሕሉም ጎኒ ጽርግያ ጥንቁል ለሓስ ወረደ እሞ ንኹሉ ቅድሚኡ ዝጸንሐ ጸራሪጉ ሙሉእ ቦጦለንን ሞርተራቱን ምስ ኣዛዚኡ ማሪኹ ኣጋፋዱስ ኪኖት ዝፈረሰ ጽርግያ በጽሐ። እዚ እናኾነ እንከሎ እቲ ኣብ ፎርቶ ዶሎኽሮዶኽ ዝነበረ ሓይሊ ንምዕራብ ገጹ ብምውርዋር ነቲ ካብ ዝፈረሰ ጽርግያ ንደቡብ ሓለዋ ዝነበረ ሓይሊ ጣልያን ኣልጊሱ መርገጽ እግሪ ረኸበ። ሰራዊት ጣልያን ፀረ መጥቃዕቲ ፈቲኖም ምዃን ኣብዮም። እዚ ምስ ኮነ ሚናታት ዝፀዓና ታንክታት ኣባላት ሃንደሳ ኣኸቲለን ተኺለን በቲ ጽርግያ ደየባ እሞ ነቲ ዝተደብየ ክፋል ናይ ምጽራቅ ዕማመን ጀመራ። ዕለት 26 መጋቢት ምሸት ጽርግያ ተኸፍተ። ኣዛዚ ሰራዊት ኢጣልያ ፍሩስኪ ካብ ከረን ቅድሚ ምህዳሙ ኣብ መንጎዞም ድሕሪት ገዲፍናዮም እንኸይድ ዘለና 3,000 ምዉታት ንኸረን ክሳብ እንምለስ ዝሕልውና ሓደ ጀነራልን 5 ላዕለዎት መኮንታትን ይርከብዎም ብምባል ሰራዊቱ ካብ ከረን ንኸዝልቕ ኣዘዘ። ሰራዊት ብሪጣንያ እውን ከም ሕሱም ተሃሪሚ ነይሩ። ዘመተታት ኣቢሲንያ ዝበሃል መጽሓፍ ካብ ኩሉ ናይቲ እዋንቲ ውግኣት ምብራቕ ኣፍሪቃ ውግእ ከረን እቲ ዝያዳ ደማውን ወሳንን ከም ዝነበረ እዩ ዝገልጽ። እተን ክልተ ብህንዳውያን ዝቖማ ክፋላት ሰራዊት ጥራይ ናይ እንግሊዝ ካብ 4,000 ክሳብ 5,000 ወተሃደራትን ኣጥፊአን። ሓንቲአን ማለት 4ይ ክፍለ ሰራዊት ኣስታት 3,000 ሰራዊት ከሰረት። ተረፍ ሰራዊት ኢጣልያ ተሳዒሩን ሞራሉ ተሴሩን ዓተከሌዛን ተኣከበ እሞ ካብ ኢትዮጵያ ምስ ዝመጾ ሓጋዚ ሓይሊ ኣብ ሃብረንገቓን ተረተር ደንበዛንን ክከላኸል ፈተነ። እቲ ፈተነ ግን ኮንትዩ ዝነበረ። ብ31 መጋቢት ሰራዊት ብሪጣንያ ምስ ደየቦ ቀልጢፉ ሰራዊት ኢጣልያ ተንበርክኸን ተበታተነን። ኣብ መንጎ ሰራዊት ብሪጣንያን ኣስመራን ዝቃወም ዝኾነ ሓይሊ ድማ ኣይነበረን። ብሓደ ሚያዝያ 1941 ዓመተ ምህረት ሓንቲ ጻዕዳ ባንዴራ እተንበልብል ንእሽቶ መኪና ኣንጊሃ ብሸነኽ ኣስመራ ንዓተከሌዛን መጸት። ካብኣ ኣቡን ማሪኖኒ ዝበሃሉ ኢጣልያዊ ጳጳስ ካቶሊካዊት ቤተ ክርስቲያን ኤርትራ ዝርከብዎም ኢጣልያውያን ሰበስልጣን ወረዱ እሞ ነስመራ ብሰላም ከረክቡ ከም ዝመፁ ሓበሩ። ሽዑ መዓልቲ ሰራዊት ብሪጣንያ ብቐትሩ ኣስመራ ኣተወ። ውግእ ግን ኣየብቅዕን። ምኽንያቱ ጣልያን 10,000 ወተሃደራት 7 መራክብ ውግእን 70 ከቢድ ብረትን ሒዞም ገና ኣብ ባጽእ ዓሪዶም ነበሩ። ካብተን መራክብ ሓንቲ ብሓይሊ ባሕሪ ብሪጣንያ ኣብ ከባቢ ባጽእ ጥሒላ ነይራያ። ኣብ ፖርት ሱዳን ዝነበረ ነዳዲ እንግሊዝ ከቃጽላ ካብ ዝተላእካ 4 መራክብ ኢጣልያ ሓይሊ ባሕሪ ብሪጣንያ ነተን ክልተ እውን ብ3 ሚያዝያ ኣጥሓለን። እተን ዝደሓና ክልተ ካልኦት ድማ ኣብ ጅዳ ተዓቑባ። ኣብ መላእ ቀይሕ ባሕሪ ተሪፈን ዝነበራ ክልተ መራኽብ ኢጣልያ እውን ካናል ስዊዝ ከጥቅዓ ምስ ተላእካ ተወቂዐን ብኡ ጠሓላ። ኣብ ባጽዕ ዝነበረ ኢጣልያዊ ኣዛዚ ሓይሊ ባሕሪ ኣድሚራል ቦነቲ ኣብቲ ወደብ ዓሪፈን ዝነበራ 19 ሲቪል መራክብ ንኹሉቲ መዕሸጊአንን ክሬናትን ከቃጽሎን ከዕንዎን ካብ ሮማ ትእዛዝ መጾ። ፈቲኑ ነይሩ፣ ግን ግዜ ዝረኸበ ይመስልን። ምኽንያቱ ኣብ ነፋሲትን ካልእ ቦታታትን ዝነበረ ተቃውሞ ጣልያን ጥሒሱ ባጽዕ ዝተጸግዐ ሓይሊ እንግሊዝ ምስቲ ብገማግም ባሕሪ ዝቐርብ ዝነበረ መሰነይቲኡ ተራኸቡ እሞ ንምጽዋዕ ኣኽበብዋ። ብ8 ሚያዝያ 1941 ድማ ኣብ ዝተኻየደ ግጥም ተቃውሞ ኢጣልያ ሙሉእ ብምሉእ ተሰብረ። በቲ ዕለት እትኻ ባጽዕ ብሰራዊት እንግሊዝ
ተታሕዘት። ኣድሚራል ቦነቲ ብጅግንነት ክማረኺ ደሊ ነይሩ። ከም መርኣያ ኢጣልያዊ ክብሩን እምቢትኡ ንብሪጣንያን ሻምልኡ ኣብ ብርኩ ሰብር እንተፈተነ ግን ተለውያ ጥራይ ኣበየቶሞ ተበሳጩ ናብቲ ባሕሪ ደርብያ። እቶም ዝሓዝዎ ወተሃደራት ብሪጣንያ በይኑ ኣብ ገምገም ባሕሪ ክትግዝ ጸንሖም። ንሳቶም ድማ ነታ ሻምላ ውፂኦም ናብ ንቡር ቅርጻ መሊሶም ኣብ ቤት ጽሕፈት ኣዛዚኦም ንኽትንጥልጠል ካርቱም ለኣኽዋ። ኤርትራዊት ዓሰብ ጸኒሓ ብ11 ሰነ 1941 ዓ ም እያ ኣብ ኢድ ብሪጣንያ ዝኣተወት። ናይ ቦነቲ ኣተሓሕዛ ይኹን ናይቶም ኣብ ኬሩ ብፈረስ ዝሃጀሙ ወተሃደራት ጉዳይ መርኣያ ናይ ባዶነትን ጃህራዊ ጠባይን ስዕረት ፋሽስቲ ኢጣልያ ከም ዘርኢ እንግሊዛውያን ተረኽቲ ይዛረቡ እዮም። ኩሉ ሙሉ ጣልያን 65 ቦጦሎኒታት እዮም ኣብ ኤርትራ ጥራይ ኣጥፊኦም 40,000 ወተሃደራቶምን 300 በብዓይነቱ ከቢድ ብረትን ተማሪኽዎም። ብዓሰርተታት ኣሽሓት ዝቝጸሩ ዓሳክር ረሓሪሖም ከኣ ነናብ ዓዶም ተመሊሶም። ሰራዊት እንግሊዝ ካብ ከሰላ ነኸረን ኣብ ዝመረሸላ ሳምንቲ ጥራይ ሓንቲ ስኳድሮን ነፈርቲ እንግሊዝ 70 ነፈርቲ ውግእ ጣልያን ኣዕነወት። ብዘይካቲ 20,000 ወተሃደራት ሒዙ ንዋርሕ ኣብ ጎንደር ዘትከለ ጀነራል ናዚ ካልእ ክንድቲ ዘስግእ ሓይሊ ኢጣልያ ስለ ዘይነበረ እምበኣር ጉዕዞ ሰራዊት ብሪጣንያ ናብ ኢትዮጵያ ብዙሕ ዕንቅፋት ኣይነበሮን። ውዒለን ሓዲረን ከኣ ሶማልያን ኢትዮጵያን እውን ብሰራዊት እንግሊዝ ካብ ኢድ ኢጣልያ ተላቐቓ። መንግስቲ ብሪጣንያ ድማ ኣብ ኤርትራ ሓደ ወተሃደራዊ ምምሕዳር መስረተ። ሰራዊት እንግሊዝ ዓተከሌዛን ምስ በጽሐ ኣብ ኣስመራ ዝኣደሙ 2 ቦጦሎን ጣልያን ነበሩ። እንግሊዛዊ ጀነራል ፕላት ዝኾነ ዕግርግር ስለ ዘይደለየ ተቐላጢፉ ወተሃደራቱ ብምስዳት ነታ ከተማ ተቖጻጺርዋ እዩ። ሽዑ ዘርከቡ ከም ዝገልጽዎ እቲ ኣተኣታትዋ ሰላማውን ሰላሕታውን ነበረ። ስራሕ ውዒሎም ዝተፈደሱ ተቐማጦ ኣስመራ ሓደስቲ ወተሃደራትን ብሸነኽ ጸጋም ጽርግያ ዝዝወራ መካይንን ምስ ረኣዩ ጥራይ እንግሊዝ ኣስመራ ምእታው ፈለጡ። ህዝቢ ኣስመራ ግን ብሓቂ ተሓጒሱን ደቢሉን ዘሊሉን ነበረ። ካብ ኩሉ ኣብ ኣፍሪቃ ዝተረኣየ ዓይነታት መግዛእቲ ናይ ጣልያን ዝደሓረ ነይሩ ምባል ጌጋ ኣይኮነን። ጣልያን ንህዝቢ ኤርትራ ብሓይሊ ብረትን ጨካን መጽቀጥትን ጥራይ ዘይኮነ ካብ ዘመናዊ ትምህርትን ቴክኖሎጅን ኮነ ኢሉ ብምሕራም ኣብ ውሽጢ ዶባት ኤርትራ ዓጺዩን ካብ ዓለም ነጺሉን እዩ ክገዝኦ ዝፈተነ። ነቲ ኣብ ምጅማር ግዝኣቱ ኣብ ዝተፈላለየ ኹርናዓት ኤርትራ ዝተረኣየ ኣብያታት ናይ ኤርትራውያን ብሓይሊ እኳ እንተደቖሶ ብፍላይ ድሕሪ ምልዕዓል ደጊያት ባህታ ሓጐስ ግን ኣብ ጉዳያት ህዝቢ ብቐጥታ ኢዱ ኸየእተወ ብመገዲ እሙናቱ ዝነበሩ መሳፍንትን ናይ ጸጥታ ሓይልታቱን ካብ ላዕሊ ምግዛእ እዩ መሪጹ ዝነበረ። ግብሪ ክሳብ ዝኣከበ ንዕስክርናን ዕዮን ዝኸውን ጉልበቲ ኤርትራውያን ክሳብ ዝረኸበ ጸጥታውን ክሳብ ዝተኸብረሉ ብዛዕባ ካልእ ክንድቲ ዝሻቐል ዝነበረ ይመስልን። እዚ ሜላዚ ህዝቢ ንምድንቋር ኣሜን ባህላይን ተገዛእን ንምግባሩ ዝሓለነ እኳ እንተነበረ በቲ ገዛእቲ ጣልያን ዝውጥንዎ ጥራይ ዝኸይድ ኣይነበረን። ምኽንያቱ ብቐዳምነት እቲ ህዝቢ ወፃኢ ካብ ድሌት ገዛእቱ እንተስ ብፋሕተርተሩ እንተስ እናተመኽለየ ነቲ ብወግዒ ዝተሓረሞ ፍልጠትን ጥበብን ተበላሒቱ ካብ መቕሳሙ ዓዲ ኣይወዓለን። ልዕሊ እዚ ግን እቲ ካብ ገዛእቲ ይኹን ካብ ባህልታቶምን ዓለማዊ ዝምድናታቶምን ተነጺልካ ኣብ ናይ ቀደም መነባብሮኻን ባህልታትካን ምውሳን ኣሉታዊ ጥራይ እዩ ነይሩ ንምባል ኣየድፍርን። ምኽንያቱ እቲ ተነጽሎ ህዝቢ ኤርትራ ናይ ቀደም ያታታቱ ምምሕዳራዊ ስርዓቱ ሕጋጋቱን ኣገባባቱን ብፍላይ ከዓ ዝጸንሖ ሃይማኖቱን ናይ ሕድሕድ ዝምድናታቱን ኮታ ንብሙሉእ እቲ ሓድነቱ ዓቂቡ ንኽምርሽ ዘኽኣሎ ልምድታቱን ክብርታቱን ንኽዕቅብ ኣኽኢልዎ እዩ። ልምድታቱን ክብርታቱን ድማ ካብ ሕሰብ ምግዛእቲ ጣልያን ዕቑባ ኮይኖሞ ክበሃል ይከኣል። ኤርትራውያን እምበኣር ኣብ ትሕቲ ኢጣልያ ከም ሃገር ክጥርነፉን ሃገራውነቶም ከማዕብሉን እንከለዉ ዝጸንሐ ባህልታቶምን ልምድታቶምን ብምሻጥ ኣይነበረን። እዚ ገዛእቲ ጣልያን ዘይሓሰብዎ ረቑሕ እዚ ይመስለና።
ኤርትራውያን ግን ብፍላይ ነቲ ቅድሚ ምምጻእ ፋሽስትነት ዝነበረ ናይ መግዛእቲ ሕሰም ንኽጻወርዎ ኣኽኢልዎም እዩ። ምምጻእ ፋሽስትነት ግን ነዚ እውን ፈጺሙ ቀየሮም። ስርዓት ኣፓርታይድ ምስ ደቡብ ኣፍሪቃ ይተኣሳሰር እምበር ኣብ 1930ታት ኣብ ከተማታት ኤርትራ ተጀሚሩ ምባል ካብ ሓቂ ዝረሓቐ ኣይከውንን። ሕብሪ ቆርበት ደቂ ሰብ ዝመሰረቱ ኣዝዩ ሕሱምን ፈላላይን ሜላ ፋሽስትነት ንህዝቢ ኤርትራ ኣሳቒይዎ እዩ። ዘይተተንከፈ መዳይ ናይ ህይወቱ ነይሩ ክበሃል ኣይከኣለን። ኩሉ መንነቱ፣ ታሪኹ፣ ባህልታቱን እምነታቱን ስለ ዝተነኸፈ ኸኣ ልቡ ብጽልኢ ጣልያን መሊኡ ነበረ። ኩሉ ትጃህራን ልዕልነትን ፋሽስቲ ኢጣልያ ኣብ ቅድሚ ሰራዊት ብሪጣንያ ፈርከሽከሽ ክብል ምስ ተዓዘበ ድማ ነቲ ሰሪጹ ዝነበረ ጽልኢ ንዕቐት ክውሰኾ ግድነት ኮነ። እንግሊዝ ንኢጣልያ ስዒሩ ምልእቲ ኤርትራ ተቖጻጽራ። ብድሕሪ ዝኸ ከምቲ ዝተማባጽዖ ንኤርትራውያን ናጽነቶም ሃቦም ዶ? ኣብ ሓምሻይ ክፋል ነዚ ዝትርኽ ሓቀኛ ታሪኽ ከነቕርበልኩም ኢና። ክሳብ ሽዑ ሰሰናይ ንኹላትና። ስለ ምክትታልኩም ኣዚና ነመስግን። ላይክ፣ ሼር ከምኡውን ሳብስክራይብ ምግባር ኣይትረስዑም። ንዓና መተባብዕ ስለ ዝኾነና ሰላም ወሰናይ።